شالوم شالوم بيتسب እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣነ ሓወኹም ሰላሕ አዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ድብል ፕሮግራምና እዩ ሎሚ ድማ ነዚ መዓልቲ ዝኸውን ቃል ሒዝና መጺና ኣለና ሎሚ ንካፈሎ ቃል ኣምላኽ ከቕንዓልካ ተንሲእካ ዝብል እዩ ኣምላኽ ከቕንዓልካ ተንሲእካ ብዙሕ ጊዜ እግዚአብሔር ብዙሕ ነገር ኣብ ህይወትና ክገብር ጽማኣት ባህጊ ሓረርታ ኣለና ነገር ግን ስለዚ ጽማኣና ሓረር ስለዝበልና ጥራሕ እግዚአብሔርና ሓረርታና ይገብሮ ማለት ኣይኮነን ብዙሓት ሰባት እግዚአብሔር ኣብ ልበይ ከም ዝቆሚጥሉ እግዚአብሔር ኣብ ውሽጠይ ከም ዝቆሚጥሉ እግዚአብሔር ኣብ ልበይ ከም ዝቆሚጥሉ ንብል ኢና ነገር ግን እቲ እግዚአብሔር ኣብ ውሽጥና ኣቆሚጥዎ ዘሎ ንዕኡ ኣብ ምስኻዕን ንዕኡ ኣብ ምቅናዕን ህይወትና ክንረኽባ ንደሊ እንድሕር ኮይና ግን ንሕና መጀመርታ ክንገብሮ ዝግበአና ዓብ ነገር ኣሎ ንሱ ድማ ኣምላኽ መታነት ዝሃበና ኣቃንዖ ኽበና ንሕና መጀመርታ ነታ ኣምላኽ ዝሃበና ንምዕያይ ክንትስእ ይግበአና እዩ ንኽትዓየሉ ዘይተሳእካሉ ጉዳይ ኣቃንዖ እግዚአብሔር ምቅናዕ ኣምላኽ ኣብኡ ክትረክብ ኣይትኽእለን ኢኻ ምኽንያቱ ከይተበገስካ ኣይብጻሕን እዩ ከይጀመርካ ኣይውዳእን እዩ ኢየሱስ ክርስቶስ ንዘለዓለም ጎይታ እዩ መጽሓፍ ቅዱስ ነህምያ ምዕራፍ 2 ከምዚ ይብል ኣብ ጥቕሲ 20 ሽዑ ኣነ ከምዚለ መለስኩሎም ኣምላኽ ሰማይ ከቕንዓልና እዩ እሞ ንሕና ባሮቱ ተንሲእና ክንዓይ ኢና ንስኻትኩም ግን ኣብ ኢየሩሳሌም ክፍልን ጉብእን መዘከርታን የብልኩምን በልክዎም ሪኹም ኣምላኽ ሰማይ ከቕንዓልና እሞ ንሕና ባሮቱ ተንሲእና ክንዓይ ኢና ነህምያ ሓደ ነገር ይበርሂሉ ነቲ እግዚአብሔር ኣብ ልቡ ዘቆመጠሉ ንሱ ስጉምቲ ምስ ወሰደሉ ንሱ ምስ ተባራበረሉ ንሱ ምስ ተስአሉ ንሱ ሓደ ምስ በለ እግዚአብሔር ክልተ ሰለስተ ከም ዘብሎ ፈሊጡ ነይሩ ስለዚ ነታ ኣምላኽ ኣብ ውሽጡ ዘቆመጠሉ ቀጽሪ ኢየሩሳሌም ከም በሓድሽ ክሰርሕ ኣብ ልቡ ዝተቆመጠ ራእይ ነቲ ራእይ ኣብ ውሽጡ ሒዙ እግዚአብሔር ብድንገት ዝኾነ ነገር ክገብር ኣይተጸበየን ምኽንያቱ ነቲ ዝሃቦ ራእይ ንዕኡ ይሰጊሙ ነቲ ዝሃቦ ራእይ ንዕኡ ይተስዩ ነቲ ዝሃቦ ራእይ ንዕኡ ንስራሕ ተባራቢሩ ልክዕ ንዕኡ ንስራሕ መስተስአ እግዚአብሔር ድማ ነቲ ኣምላኽ ባዕሉ ኣብ ልቢ ነህምያ ዘቆመጦ ዕዮ ስራሕ ራእይ አጀንዳ ኣቃንዖ ኽቦ ጀሚሩ እግዚአብሔር ንዝሃበካ ነገር ከቃንዕልካ ምሳኻ እዩ እግዚአብሔር ንዝሃበክ ነገር ከቃንዕልካ ምሳኺ እዩ ንስኺ ግን እሱ ከም ዘቃንዕልክ ፈሊጥኪ ንምስራሕ ተባራበሪ ንምስራሕ ተስኢ ንዕዮ ተበገሲ ምስ ተበገስኪ ከብጽሐኪ እዩ ምጀመርኪ ከወደአኪ እዩ ምስ ሰራሕኪ ድማ ከቕንዕልኪ እዩ ብዙሕ ጊዜ ገለ ሰባት እግዚአብሔር ነቲ ውሽጦም ዘቆመጦ ነገር ብድንገት ገለ ነገር ክገብር ድጽበየሎ ኖ ብራዘር እግዚአብሔር ኣብ ውሽጥኻ ከም ዘቆመጠልካ ርግጸኛ ምስ ኮንካ ነቲ ዘቆመጠልካ ነገር ብመሪሕነቱ ክትብገስ ተዳሎ ክሰርሕ ተዳሎ ክትዓይ ተዳሎ ሽዑ እግዚአብሔር ነቲ ብንእሽተይ ዝጀመረ ኣብ ዓበ ፍጻመ ከብጽሐልካ ክጅምር እዩ ኣብኡ ኾሎ ናብ ዓበ ፍጻመ ዝበጽሕ ጉዳይ የለን ነገር ኩሉ ካብ ባዶ እዩ ዝጅምር ነገር ኩሉ ካብ ንእሽተይ ዝጅምር ካብ ንእሽተይ ዝጀመረ ናብ ዓብ ዝኸይድ ስለዚ ነታ ኣብ ውሽጥኻ ትሪኦ ዘለኻ ነገር ርእስኻ ኣብኡ ክትረኽባ ህይወትካ ኣብኡ ክትረኽባ ጉዕዞኻ ኣብኡ ክትረኽብዮ ንስኺ ኢኺ እትጅምርዮ ንስኻ ኢኻ እትጅምሮ ራእለኒ እንዳበልካ ዘመንካ ኸይውዳእ ነታ ኣለኒ ዝበልካዮ ራእይ ንምስራሕ ተበገስ ነታ ኣለኒ ዝበልክዮ ራእይ ንምዕያይ ተበገሲ ራእይ ማለት ስራሕ ማለት እዩ ዕዮ ማለት እዩ ዕዮ ድማ ዓያይ ይደልዩ ስራሕ ድማ ስራሕ ይደልዩ ስለዚ እግዚአብሔር ኣብ ውሽጥና ዘቆመጦ ስራሕ እግዚአብሔር ኣብ ውሽጥና ዘቆመጦ ዕዮ ተበገሱ ዕዮ ይዝብለና ዘሎ ስለዚ ንሕና ምስ ተበገስና ናይ እግዚአብሔር ኣቃንዖ ኣብ ህይወትና ክንርኢ ክንጅምር ኢና ናይ እግዚአብሔር ምቕናዕ ኣብ ላይፍና ክንርኢ ክንጅምር ኢና ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ናይ እግዚአብሔር ኢድ ንምቕናዕ ምሳና እያ ናይ እግዚአብሔር ኢድ ንምክንዋን ምሳኹም እያ ነገር ግን እስኹም ተበገሱ ነገር ግን ንስኺ ተስኢ ምስ ተሳእኪ ኣብ ባዶ ቦታ ተስኢ ኣብ ምንም ነገር ዘየለ ቦታ ተስኢ እግዚአብሔር ሽዑ ከመይ ፕሮቫይድ ከም ዝገብር ክትርኢ ኢኺ ገለገለ ነገራት ክሳብ ዘይሰጎምና ደይግለጹ ኣለዉ ክሳዕ ዘይሰጎምና ኢድ ኣምላኽ ዘይንሪእሎም ኣለዉ ምኽንያቱ ምስ ሰጎምካ ናይ እግዚአብሔር ኢድ ትሪእሎም ነገራት ስለ ዘለዉ
بخوفك جن منم ديتري لهم نجارات الله سلازي حجي جزيخيو حجي جزيخايو نتوش تخا بملك حساب بملك عراء تقميت زلو أجندا عيو سرح اتتسألو اتبقسلو اتعيلو تايم حجيو ناي እግዚአብሔር مقنع يتبيك الله نسخاد ما نمقنع عملك تراغب تبقس سرح እግዚአብሔር دما كقنع الكايو كي تبقسكا أبانو عيلن كي سرحكا مكنوان يلن كي جمركا مودا يلن سلازي مجمرتا تبقسي ما أسيخ تبقسكي ما أسيخ سرحكا زي كنعكا ما أسيخ تبقسك زي بتحكي ما أس ريخم بزح جزء جاس بوشت إن عند حسبنا طرحينا እግዚአብሔር قال نجر زي جبر نبر كما يلي كبر عملاخ ما استسينا ما استبجسنا ما استريحنا ما اسعينا ما اسقوينا ኢየሱስ ክርስቶስ ንዘል ዓለም ጎይታዩ ናይ እግዚአብሔር መቕናዕ ቅድሜኹም ኣሎ ተበገሱ ምስኡ ተራኸቡ ሻሎም